ኣብ ሃገረ ሽወደን ሰነድ ክታበት ኮቪድ ንምርካብ ብዝሒ ተገልገልቲ ዝፈጥሮ ጻዕቂ ከም ዝሓየለ ተፈሊጡ። ኣብ ቀርኒ ኣፍሪካ ብሰንኪ ውግእ ትግራይ ኢትዮጵያ ዘሎ ሰብኣዊ ብርሰትን ጸጥታዊ ስጋትን ዘይምርግጋን ይቕጽል ኣሎ ተባሂሉ። ሰላም ዝኸበርኩም ተኸታተልቲ መደብና እዚ ካብ ስቶክሆልም ዝመረበሩ ማዕከን ዜና ሃርሞኒ ንሎሚ ሶኒ 9 ሓሰ 2021 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ጀሚርና ኣለና። ምስ ኩሎም መሳርሕተይ ካብ ስቱድዮ ናብ ዝርዝር ዜና ዝመርሓኩም መሓር ብርሃሜ፣ ቅድሚኡ ግን በዚ ስዕብ ንግዳዊ መዋዕው ዕቢልና ናብ ዝርዝር ዜና ስለም ዝመርሓኩም ኣይተርሕቑም ሳና ጽንዑ። ናይ ስራሕን መደባት ትምህርትን ወይ ከዓ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን ድሕርቲ ብወግዒ ኣብ መላእ ኤውሮጳ ኣብ ስራሕ ዝወዓለ ዲጂታላዊ ሰነድ ክታበት ንምውሳድ ብሰንኪ ዝቐርብ ዘሎ ሕቶ ኣገልግሎት ነዚ ስራሕ ዘካይድ ዘሎ በዓል መዚ ጉዳያት ጥዕና ሽወደን ጸቕጢ ስራሕ ተፈጢርዎ ከም ዘሎ ገሊጹ። መሰረት እቲ ሓበሬታ እቶም ብብዝሒ ኣገልግሎት ሰነድ ክታበት ዝሓቱ ዘለዉ ሽወደናውያን ናብ ዝተፈላለዩ ሃገራት ክገሹ ዝመደቡ ወይ እውን ዝደልዩ ሰባት ከም ዝኾኑ ክፍለጥ ተኻኢሉ ኣሎ። እዚ ብመልክዕ ዲጂታላዊ መገዲ ዝወሃበካ ሰነድ ምስክርነት ክታበት ብመሰረት ወፂኦም ዘለዉ ዝተፈላለዩ ሕግታት ሕብረት ኤውሮጳ ዝተፈላለዩ ማሕበራውን ናይ ምንቅስቓስ መሰላትን ንምስላት ዘገልግል ከም ዝኾነ እቲ ሓበሬታ የረድእ። እቲ ቤት ጽሕፈት ነቲ ፈጢርዎ ዘሎ ልዑል ጸቕጢ ዝዓቐኑ ብዝሒ ተገልገልቲ ንምቅላል ይሰርሕ ከም ዘለውን ክፍለጥ ተኻኢሉ ኣሎ። እንዳተሓላለኸ ዝኸይድ ዘሎ ግጭት ሰብኣውን ቅልውላውን ሃገረ ኢትዮጵያ ብምቕጻል ኣብቲ ውግእ ዘጋድድ ኩነታት ሰዓቢ ስግኣት ተፈጢሩ ይቕጽል ከም ዘሎ ጸብጸባት ኣረጋጊጾም። ድሕሪ ምትሓዝ መቐለ ሓይልታት ትግራይ ናብ መዋስንቲ ከባብታት ኣምሓራን ዓፈርን ብምድፋእ ኣንጻር ኣብ ጎኒ መንግስቲ ፌደራል ተሰሊፎም ዝዋግኡ ዘለዉ ሓይልታት መጥቃዕትታት ክፍጽሙ ከም ዝጀመሩ ክግለጽ ቀኒ እዩ። መንግስቲ ትግራይ ድማ እቲ መንግስቲ ብዝኣወጆ በይናዊ ምቁራጽ ተጻብኦ ንምቕባል ሓይልታት ኣምሓራን ኤርትራን ካብ ትግራይ ወፂኦም ናብቲ ቅድሚ ኩናት ዝነበሮ ቦታኦም ይመለሱ፣ ኣብ ትግራይ ዝተቋረጹ መሰረታዊ ኣገልግሎት ኤሌክትሪክን ቴሌፎንን ባንክን ናብ ንቡር ይመለሱ ዝብሉ ዝርከብዎም ካልኦት ፖለቲካዊ ቅድመ ኩነት ኣቐሚጦም ከም ዘለዉ ጸብጻባት ኣረጋጊጾም። ሓይልታት መንግስቲ ትግራይ እቲ ብዓፈር ዝገብርዎ ዘለዉ ወታደራዊ ገስጋስ ነቲ ልዕሊ 85 ሚእታዊ ኣታውን ወፃእን ንግዲ ኢትዮጵያ ዝሳለጠሉ መስመር ንግዲ ኢትዮጵያ ጅቡቲ ብምቁጽጻር ኣብ ልዕሊ መንግስቲ ፌደራል ጸቕጢ ንምሕዳር ከም ዝኾነ ይዛረቡ። ዛጊት ሓይልታት ትግራይ ንታሪኻዊት ከተማ ላሊበላን ካልኦት ሓያሎ ከተማታትን ወታደራዊ ጠቕሚ ዘለዎም ቦታታት ኣብ ክልላት ኣምሓራን ዓፈርን ተቖጻጺሮም ከም ዘለዉ እቲ ሓበሬታ የረድእ። እዚ ከምዚ ኢሉ እንከሎ ሱዳን ኣብ ኢትዮጵያ ዝርከብ ኣምባሳደር ኣብ ዝሰሙን እዚ ከም ዝሰሓበት ኣፍሊጣ ኣላ። ነዚ ስጉምቲ ንምውሳድ ከም ምኽንያት ዝተጠቕሰ ነቲ ኣብ ትግራይ ዝቐጸለ ኩናት ንምልዛብ ዘቕረበቶ ሕቶ ሰመዚ ፌደራል መንግስቲ ኢትዮጵያ ስለ ዝነፀግዎ ምዃኑ ተፈሊጡ። ወሃቢት ቃል ቀዳማይ ሚኒስትር ቢለኒ ስዩም ኢትዮጵያ ኣብ ልዕሊ ሱዳን እምነት እትሕድረሉ ኩነታት ስለ ዘይተፈጠረ ሱዳን ከም ተኣማኒት መተዓረቂት ኣብዚ ጉዳይ ምቕባል ዝኸብድ ምዃኑ ተዛሪባ ኣላ። ኢትዮጵያ ንሱዳን ክትገብሮ ዝሓሰበቶ እንተሃልዩ መርገፂኣ ተመሓይሽ ሙሉእ ንሙሉእ ጻዕራ ውድቂ ካብ ምግባር ይብል ካብ ሚኒስትሪ ጉዳያት ወፃኢ ሱዳን ዝተዋሃበ ሓበሬታ። ዝሓለፈ ሰሙን አንቶኒ ብሊንከን ብዛዕባ ኢትዮጵያ ምስ ቀዳማይ ሚኒስትር ሱዳን ዓብዶላ ሃምዱክ ዘትዩ ከም ዝነበረ ይዝከር። እቲ ይጋደድ ዘሎ ኩናትን ሰብኣዊ ቅልውላውን ንምግታእ ክልቲአን ሃገራት ምስ ካልኦት ዓለም ለኸ መሻርክተን ኮይነን ብሓባር ንኽሰርሓ ከም ዝተሰማምዓን ካብ ቤት ጽሕፈት ሚኒስትሪ ጉዳያት ወፃኢ ኣሜሪካ ዝወፀ መግለጺ ሓቢሩ እዩ። ሃገረ ደቡብ ሱዳን ባይቶ ከም ዘቆመት ተሓቢሩ። ምዃም ሓድሽ ሃገራዊ ባይቶ ቀንዲ ቅድመ ኩነት ስምምዕ ሰላም 2018 ምንባሩ ዝፍለጥ ኮይኑ ኣብዚ ሓድሽ ባይቶ ደገፍቲ ክልቲኦም መጻልእቲ ማለት ሳልቫኪርን ሬል ማሻርን ክውከሉ እዮም ተባሂሉ ኣሎ።
ካብ ጠቕላላ 650 ኣባላት እቶም 588 ኣባላት ነዚ ምቋም ባይቶ ከም ዝጸምበልዎ ክፍለጥ እንከሎ እቶም ዝተረፉ ብተዛማዲ ዝወሓዱ ኣባላት ኣብ ምክፍፋል ስልጣን ብዘለዎም ቅሬታታት ድምፆም ክዕቅቡ ምውሳኖም ተሓቢሩ ኣሎ። ንንውሕ ዝበለ ግዜ ምድንጓዩ ኣብ ኣባላት ሰልፍታት ምጥርጣር እኳ እንተፈጠረ መወዳእቱ ስምምዕ ተፈጺሙ ከም ዘለውን እቲ ካብ ጁባ ዝተረኽበ ሓበሬታ ይነግር። እዚ እናኾነ እቲ ባይቶ ካብቲ ዝነበሩ 450 መናብር ናብ 650 መናብር ክውስኽ እኳ እንተተገብረ ዳግመ ምቋም እዚ ባይቶ ኣይተወድአን ተባሂሉ ከም ዝተነገረ ይፍለጥ። ፕሬሲደንት ጄማ ኑኑ ኪምባ ንተወከልቲ ህዝቢ ትዕግስቲ ክገብሩ እውን ሓቲቱ ከም ዘሎ ተሓቢሩ። ዝሓለፈ ሰሙናት ሒዘን ብርክት ዝበላ ህዝባውያን ምንቅስቓሳት ፖለቲካዊ ምልዕዓል ንኽህሉ ጥሙር ወፍሪ ክገብራ ከም ዝጸንሓ ይዝከር። ወርሒ ታሕሳስ 2019 ለበዳ ቫይረስ ኮሮናን ፈለማ እዋን ካብ ዝቕልቀል ጀሚሩ ክሳብ ሕጂ ብዓለም ደረጃ ልዕሊ 200 ሚልዮን ሰባት በዚ ቫይረስ ከም ዝተለኽፉ ኣህዛዊ ጸብጻብ ኣሜሪካዊ ዩኒቨርሲቲ ጆንስ ሆፕኪንስ ይሕብር ክብል ማዕከን ዜና ተጠቃሊሑ። ኣብዚ ሕጂ እዋን ድማ መጠን መልከፍቲ ኮሮና ብናሕሪ ይውስኽ ከም ዘሎን ከም ቀንዲ ጠንቂ ናይዚ ኩነታት ድማ ምስፍሕፋሕ ናይ ሓድሽ ጂሮ ኮሮና ደልታ ክኸውን ከም ዝኽእል ይንገር። መሰረት ጸብጻብ ሓበሬታ ኒውዮርክ ታይምስ 100 ሚልዮን ሰባት ብኮሮና ክሳብ ዝልከፉ ዝወሰደ ግዜ ዕጽፊ ናይቲ ካብ 100 ሚልዮን ናብ 200 ሚልዮን ንምብጻሕ ዝወሰደ ግዜ ምንባር እውን እቲ ሓበሬታ ረዲኡ። ይኹን እምበር ዋላ እኳ መጠን መልከፍቲ ኮሮና ብናህሪ እንተወሰኸ ዘጋጥሙ ናይ ሞት ኩነታት ግን ኣዝዩ ትሑት ምዃኑ ወግዓውያን ኣካላት ይገልጹ ኣለዉ። ትከታተልዎ ዘለኹም ሃርሞኒ ሚድያ እዩ። ድሕሪ ዝሓጻር ጸብጻብ ኩነታት ኣየር እዚ ሰሙን እዚ ናብ ሓጸርቲ ዜናታት ከሰጋግረኩም እየ። ምሳና ጽንሑ። ሱዳን ፈራሚት ኣባል ኣህጉራዊ ቤት ፍርዲ ገበነኛታት ICC ንኽትከውን መሰጋገሪ ካቢነ ሱዳን ብሙሉእ ድምፂ ምጽዳቑ ቀዳማይ ሚኒስተር እቲ ሃገር ዓብደላ ሓምዶክ ኣብ ዝለኣኾት ናይ ትዊተር መልእኽቲ ሓቢሩ። እዚ ንድፊ ነቲ መንግስታዊ ልዑላዊ ቆንስልን ካቢነን ናብ ሕጊ ከመሓላልፎ ጸዲቑ ከም ዘሎን ፍትሕን ተሓታትነትን ዓንዲ ሕቖ መትከላት ሓዳስ ሱዳን ከም ዝኾነን ሱዳን ግዛእቲ ሕጊ ንኽሰፍን ተዓጢቓ ክትሰርሕ ክብል እቲ ቀዳማይ ሚኒስተር ሓቢሩ። እዚ ክስተት ሱዳን ነቲ ብጃምላዊ ህልቂት ምዕራብ ዳርፉር ዝሕተት ፕረሲደንት ነበር ዑመር አልበሽር ናብ መጋባእያ ናብ ዓለም ለኻዊ መጋባእያ ንምቕራብ ሓደ ስጉምቲ ከም ዝኾነን ኣብ ዝሓለፈ ወርሒ ግንቦት ናይ ዓለም ቤት ፍርዲ ጉዳይ ናይቲ ኣብ ዓመታት 2003-2004 ኣብ ምዕራብ ዳርፉር ጃምላዊ ህልቂት ብምክያድ ዝተኸሰሰ ዓሊ ኩሻይብ ክርኢ መጽንሑ እውን ዝዝከር እዩ። ለበዳ ኮሮና ካብ ዝጅምራት ሒዙ ኣሜሪካ ነቶም ካብ ኤውሮጳ ዝመጹ በጻሕቲ ኣፍ ደጋ ዓጽያ መጽንሓ ዝፍለጥ ኮይኑ በዚ መሰረት ሕጂ ተኸፊቱ ከም ዘሎ ማዕከን ዜና ተሓቢሩ። መሰረት መግለጺ መንግስቲ ኣሜሪካ ንበጻሕቲ ዝምልከት ቀስ እናበለ ብግብሪ ዝውዕል መምርሒ ክተኣታተው ወሲኑ ከም ዘሎን ንሱ ድማ ኩሎም ዜጋታት ናይ ካልኦት ሃገራት ዝኾነ ካብ ወጻኢ ናብ ኣሜሪካ ዝኣቱ ገያሻይ ሙሉእ ክታበት ዝተኸተበ ክኸውን ከም ዘለዎ ዝብል መምርሒ ተመሓላሊፉ ከም ዘሎ ንመንግስታዊ ምንጭታት ብምጥቃስ ኣጃንስ ፍራንስ ፕሬስ ሓቢሩ ኣሎ። ኣሜሪካ ዶባታ መዓስ ከም ትኸፍትን ተተግብሮ መደብ ገይራ ዘላ ናይ ክትባት መምርሒ ክሳብ መዓስ ከም ዝጸንሕን ግን ዝተወሰነ ግዜ ከም ዘየለ እቲ ሓበሬታ ኣረዲኡ። ብስም ሃገረ ስብከት ኦርቶዶክሳዊት ቤተ ክርስቲያን ኢትዮጵያ ብስካንዲኔቪያን ኣብ ስቶክሆልም ዝመደበራ መራሒ ዝኾኑ ሊቀ ጳጳስ ኣመንትታ ቤተ ክርስቲያን ንስንቂ ወተሃደራትን ንሰራዊት ምክልኻል ሃገረ ኢትዮጵያ ገንዘብ ክወፍዩ ንኩሎም ኣብ ስካንዲኔቪያ ዘለዉ ኢትዮጵያውያን ብድብዳቤ ብምሕታቶም ኣብ ብዙሓት ኢትዮጵያውያን ሾደናውያን ቁጥዐ ከም ዘለዓለ ራድዮ ኤኮት ብምጥቃስ ዝተፈነወ ሓበሬታ መልኪቱ። እቶም ብሊቀ ጳጳስ ኤልያስ ዝጽውዑ መንፈሳዊ ኣቦ ምእመናን ንሰራዊት ምክልኻል ኢትዮጵያ ዝውዕል ነፍሲ ወከፍ ሰብ 1,000 ክሮናር ናይ ሾደን ብውሕዱ ከዋፅእ እዮም ሓቲቶም። እታ ቤተ ክርስቲያን ካብ ከፈልቲ ግብሪ ሾደን ብመንግስቲ ብሓገዝ መልክዕ ንዝወሃበ ሓገዝ ኣብ ምልክት ሕቶ ከም ዝኣተወን ነዚ ብዝምልከት ስልጣን ዘለዎ ቤት ጽሕፈት መንግስታዊ ጉዳይ ከዓ ነቲ ጉዳይ ብዕቱብ ክሪኦ ምዃኑ ፍሊጡሎም። ኣብ ውግእ ሕድሕድ ኢትዮጵያ ዝሳተፍ ዘሎ ሰራዊት እቲ ሃገር መማዕለያ ዘይብሎም ወተሃደራውን ሰብኣውን ግህሰት ይኽሰስ ከም ዘሎ ይፍለጥ።
زي خبركم تخاتلتي هارموني ميديان لو مزبلنا يمسنادو زينا زي سقاب حجي تكتاتلوا تصنحكم يم لما كتتالكم من دامس غونكو بزمت زلو سروق ناي زينا مدبنا يا رخبنا لو امشات